ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ መደባት ኤሪ ቲቪ? ንሎሚ ሰሉስ 16 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍልም። ልኡኽ ኤርትራ ኣብ ጀኔቫ ኣብ ዝተኻየደ ኣብ ኩነታት ሰብኣዊ መሰላት ዝዘተየ ርክብ መደረ ኣስሚዑ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 118 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ተሰነይ ሰራሕተኛታት መንግስቲ ንስድራ ስዉኣት ገንዘባዊ ሓገዝ ገይሮም። ኣብ ዜናታት ወጻኢ፣ መራሕቲ ኣሜሪካን ሩስያን ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ካናዳን ኢጣልያን ኣብ ጉዳይ ብርቂ ማዕድናት ዘተኮረ ስምምዕ ከቲመን። ቁጠባ ቻይና ኣብ ዝሓለፈ ወርሒ ግንቦት እወታዊ ዕቤት ከም ዘመዝገበ ተገሊጹ። ዝርዝር ዜና። ልኡኽ ኤርትራ ኣብ ጀኔቫ ኣብ ዝተኻየደ ኣብ ኩነታት ሰብኣዊ መሰላት ዝዘተየ ርክብ ንርእይቶን መርገጽን ኤርትራ ዘነጽር መደረ ኣስሚዑ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተመርሐ ልኡኽ ኤርትራ ብ15 ሰነ ኣብ ጀኔቫ ኣብ ዝተኻየደ ንኩነታት ሰብኣዊ መሰላት ኣብ ኤርትራ ብዝምልከት ኣብ ዝቐረበ ጸብጻብ ኣብ ዝዘተየ ርክብ መደረ ኣስሚዑ። ኣምባሳደር ሶፊያ ኣብ መደረኣ ነቲ ብቤት ምኽሪ ሰብኣዊ መሰላት ዝቐረበ ጸብጻብ ብዝተኸተሎ ስነ ኣገባብ ዘይተጣለለ ትሕዝቶኡን ሒዝዎ ዘሎ ኣብ ባይታ ካብ ዘሎ ክውንነት ዝረሓቐ ሓበሬታን ኤርትራ ብመንፈሱን ትሕዝትኡን ከም እትነጽጎ ብምግላጽ፣ ርኽበታቱን መደምደምትኡን እውን ከም ተኣማኒ ምንጭን መዛረቢ ዛዕባን ክኸውን ከም ዘይክእል ኣነጺራ። ጸብጻብ ኣካል ብቐንዱ ኣብ ስዉራትን ዘይተኣመንትን ምንጭታት መሰረት ብምግባር፣ ንሓበሬታ ናይቶም ስኑድ ገስጋስ ኣገልግሎታት ጥዕና፣ ትምህርቲ፣ ውሕስነት መግቢ፣ ትሕተ ቅርጺ፣ ከምኡውን ማሕበረ ቁጠባዊ ምዕባለ ዘለዎም ትካላት ሕቡራት ሃገራትን ካልኦት ውድባትን ብዙሕ ግምት ስለ ዘይህብ፣ እዚ ክውንነት እዚ ኣብ ጸብጻቡ ትርጉም ብዘለዎ መልክዕ ከም ዘይንጸባረቕ ብምግላጽ፣ ብኣንጻሩ ብድፍኢት ጸቢብ ናይ ግዳም ዓንኬል ንዝቐርብ ዘንቀደ ክስታት ከየጻረየ ከም ዘሳሲ፣ እዚ ድማ ንመትከላት ምጽብጻብ ሕቡራት ሃገራት ዘይክተልን ናብ ግጉይ መደምደምታ ዝወስድን ከም ዝኾነ ኣምባሳደር ሶፊያ ገሊጻ። ኣብ መወዳእታ፣ ኤርትራ ከምዚ ንዝበለ መርትዖ ዘይብሉን ኣብ ባይታ ንዘሎ ዘየንጸባርቕን ዝደጋገም ክስታት ብቐጻሊ ክትምልሰሉ ከም ዝጸንሐት ብምጥቃስ፣ ምድግጋም መርትዖ ክኸውን ወይ ድማ ንናይ ጸለመ ክሲ ናብ ክዉን ሓቂ ክልውጥ ከም ዘይክእል ኣነጺራ። ናብ ካልእ ዜና ክንሰግር። ኣብ ንኡስ ዞባ ናቕፋ ትርከብ ኣሕዳሪት ቤት ትምህርቲ ስነ ኪነት ዊና፣ 42 ደቂ ኣንስትዮ ዝርከብኦም 118 ተምሃሮ ብ14 ሰነ ብሰርቲፊኬት ኣመሪቓ። ተመረቕቲ ብዓውድታት ዕርያ መኪና፣ ኤሌክትሪክሲቲ፣ ስርሓት ህንጻ፣ ከምኡ እውን ጽርበት ዕንጸይትን ሓጺንን ን2 ዓመታት ብግብርን ክልሰ ሓሳብን እዮም ትምህርቶም ተኸታቲሎም። ዳይሬክተር ቤት ትምህርቲ መምህር ቃልኣብ ዘርኡ ኣብ ዘመሓላለፎ መልእኽቲ፣ ተምሃሮ ቀሲሞሞ ዘለዉ ፍልጠት ኣብ መስርሕ ህንጸት ሃገር ንዘለዎ ኣስተዋጽኦ ብምጥቃስ፣ ንሃገሮምን ህዝቦምን ብዓጸፋ ስራሕ ከም ዝኽሕሱ ጽኑዕ እምነቱ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ድማ፣ ቤት ትምህርቲ ስነ ኪነት ዊና ኣብ ዝሓለፈ 36 ዓመታት ዘፍረየቶም ሓያሎ መንእሰያት ኣብ ዝተፈላለየ ከባቢታት ሃገር ኣድማዒ ስራሕ ይዓሙ ከም ዘለዉ ብምጥቃስ፣ ዘመናዊ ናውቲ ንምዕጣቕ ብዕቱብ ይስራሕ ከም ዘሎ ገሊጾም። ወኪል ተመረቕቲ ብወገና፣ መሰረታዊ ሞያዊ ዓቕሚ ደሊቦም ከም ዘለዉ ብምሕባር፣ ሃገር እትጠልቦ ኣበርክቶ ክገብሩ ድሉዋት ምህላዎም ኣረጋጊጻ። ኣብ መወዳእታ ጸለልታ ንዝረኣዩ ተምሃሮ ክሽለሙ ከለዉ፣ ብተመረቕቲ ዝፈረየ ስራሕ ንምርኢት ቀሪቡ። ኣብ ከተማ ተሰነይ ዝርከቡ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ 190,000 ናቕፋ ብምኽንያት 20 ሰነ ን95 ስድራ ስዉኣት ተመቓሪሑ። ስድራ ስዉኣት ናይ ምእላይ መደብ ብህዝብን ወነንቲ ትካላትን ንነዊሕ እዋን ክስርሓሉ ምጽንሑ ዝሓበረ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ፣ ነቲ ተበግሶ ንዝወሰዱ ሰራሕተኛታት ሞጊሶም። ዝሓለፈ ዓመት ብተመሳሳሊ ኣገባብ ሰራሕተኛታት መንግስቲ ዘዋጽእዎ 170,000 ናቕፋ ን70 ስድራ ስዉኣት ከም እተመቓርሐ ወኪል ኤሪና ሓቢሩ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደልሓሚድ እስማዒል ብወገኑ፣ እቲ ዝግበር ደገፍ ኪንዮ'ቲ ቁጠባዊ ረብሕኡ ዝኸይድ ረዚን ትርጉም ከም ዘለዎ ብምጥቃስ፣ ካልኦት ኣካላት እውን ክስዕብዎ ኣዘኻኺሩ። ብኻልእ ወገን፣ ብኣጋጣሚ 20 ሰነ ሰራሕተኛታት ትካላት መንግስቲ ኣብ ጾሮና፣ ነበርቲ ሓውሲ ከተማ ጾሮናን ካልኦት ኣድማዒ ወፈራ ኣካይዶም። እቲ ብ14 ሰነ ዝተኻየደ ማእቶት፣ ምንዳቕ መቓብር ሓርበኛታት ከምኡ እውን ምኹስኳስ ኣግራብን ካልእን ዘጠቓለለ ነይሩ። 14 ሰነ ኣህጉራዊ መዓልቲ ልግሲ ደም ብደረጃ ዞባ ሰሜናዊ ቀይሕ ባሕሪ ኣብ ጊንዳዕ ተዘኪራ። ኣቦ ወንበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣቶ ተወልደ ተስፋዝጊ፣ ዕላማ ናይቲ ዝኽሪ ኣባላት ማሕልኦም ክሕድሱ፣ እቶም ዛጊድ ዘይለገሱ ዘለዉ ድማ ኣብዚ ሕልናዊ ዕግበት ዝህብ ቅዱስ ተበግሶ ክጽንበሩ ንምትብባዕ ከም ዝኾነ ብምሕባር፣ በብእዋኑ ደም ንዝልግሱ ዘለዉ ዜጋታት ሞጊሶም። ንጥፈታት ማሕበር ኣብቲ ዞባ ናብ 10 ንኡስ ዞባታት ብምስፍሑ፣ ምስ መሻርኽቲ ኣካላት ብምውሃድ ኣድማዒ ስራሕ ይዕመም ከም ዘሎ እውን ኣረጋጊጾም። ሜዲካል ዳይሬክተር ዞባዊ መወከሲ ሆስፒታል ጊንዳዕ ዶክተር ሳሙኤል ወልደገብርኤል ብግዲኡ፣ ብግዱሳት ወለንታውያን ዝልገስ ደም ኣብ ምድሓን ህይወት ኣገዳሲ ተራ ከም ዝጻወት ብምሕባር፣ ንቕሓት ሕብረተሰብ ኣብ ዝሓሸ ደረጃ እኳ እንተሎ፣ ናብቲ ዝድለ ደረጃ ንምብጽሑ ግና ስራሕ ከም ዘድልዮ ኣረዲኦም። ፕረዚደንት ማሕበር ለገስቲ ደም ኣብቲ ዞባ ኣቶ ረዘነ ፍስሃ ድማ፣ ቀጻልነት ወለዶታት ንምውሓስ ኣፍልጦን ርድኢትን ናይቶም ደም ክልግሱ ዕድሚኦም ዘፍቀደሎም መንእሰያት ምብራኽ ኣገዳሲ ከም ዝኾነ ብምዝኽኻር፣ ክሳብ ሕጂ ብድሌትን ተበግሶን ስሩዕ ልግሲ ንዘካይዱ ዘለዉ ኣባላት ሞጊሶም። ንተራን ኣበርክቶን ወለንታውያን ለገስቲ ደም ዘመጎሰ ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል፣ ቀጻልነት ልግሲ ደም ንምውሓስ ብደረጃ ዞባ ኮማዊ ሰረት ምትሓዙ ስለ ዘድሊ፣ ምምሕዳር ዞባ ኣብ ጎኒ ማሕበር ኮይኑ ከም ዝሰርሓሉ ኣረጋጊጾም። መደበር ፈልሲ ንኡስ ዞባ ጾሮና መደባት ምግራብ ንምዕዋት ዘድሊ መጠንን ዓይነትን ፈልስታት ኣግራብ ኣዳልያ ከም ዘላ ተሓቢሩ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ክብሮም ገብረዮሃንስ፣ ልዕሊ 150,000 ፈልስታት ናይ 21 ዓይነታት ኣግራብ ፈሊሱ፣ ኣብ ኣብያተ ትምህርቲ፣ ናይ እምነት ቦታታት፣ ትካላት መንግስትን ካልእ ቦታታትን ክትከል ተዳልዩ ከም ዘሎ ገሊጾም። ክኢላ ልምዓት ኣግራብ መንእሰይ ኣልኣሚን ማሕሙድ ብወገኑ፣ እታ መደበር ፈልሲ ዝምስገን ንጥፈታት ተሰላስል እኳ እንተላ፣ ዘለዋ ሕጽረታት ምስ ዝፍታሕ ብዝለዓለ ክትነጥፍ ከም እትኽእል ኣረዲኡ። እቲ ኣብ መደበር ፈልሲ ንኡስ ዞባ ጾሮና ተዳልዩ ዘሎ ፈልስታት፣ ቀላሚጦስ፣ ዒቃ፣ መቒዕ፣ ቅንጭቢ፣ ዓላ፣ ጌሶ፣ ሉሲንያ፣ ኒም፣ ኮሸም፣ ሕኛ፣ ሞሪንጋ፣ ታህሰስ፣ ኣውሊዕ፣ ጋባ፣ ኣውሒ፣ ዓየ፣ ጨጎኖን ጎመሮን ዝርከቦ ምስቲ ከባቢ ዝሰማማዕ ከም ዝኾነ ተፈሊጡ ኣሎ። ቤት ጽሕፈት ሃማመተኤ ኣብ ንኡስ ዞባ ዓሰብ ብቑዓት ስነጥበባውያን ንምፍራይ ዝወደቦ ንኣስታት ኣርባዕተ ኣዋርሕ ዝቐጸለ ንጥፈታት ብ13 ሰነ ተዛዚሞም። ሓላፊ እቲ ቤት ጽሕፈት መንእሰይ ዓሊ ኣሕመድ ሓዩ፣ እቲ መደብ ድራማ፣ ግጥሚ፣ ቅብኣ፣ ትልሂትን ስነ ጽሑፍን ከም ዘጠቓልል ብምሕባር፣ ነቶም በብወገኖም ክነጥፉ ዝጸንሑ ስነጥበባውያን ብምጥርናፍ ብቕዓቶም ንምፍታሽን ንምምዕባልን ዝዓለመ ከም ዝኾነ ኣብሪሁ። ኣብቲ 800 ዓቕሚ ሰብ ዝተሳትፎ መደብ 28 ሃገራዊ ደርፍታት፣ 35 ግጥምታት፣ ከምኡ እውን መዛሙር፣ ድራማ፣ ስነ ጽሑፍ፣ ሞኖሎግ፣ ቅብኣን ትልሂትን ፈርዩ። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ኣብ ባህላውን ዘመናውን ብቑዓት ስነጥበባውያን ንምፍራይ ዝካየድ ዘሎ ጻዕሪ ዝምስገን ውጽኢት ይርከቦ ከም ዘሎ ብምጥቃስ ቀጻሊ ከም ዝኾነ ኣብሪሆም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መራሕቲ ኣሜሪካን ሩስያን ትማል 15 ሰነ ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ፕረዚደንት ዶናልድ ትራምፕን ፕረዚደንት ቭላድሚር ፑቲንን ኣብ ዝርርቦም፣ ትግባረ ኣቐዲሙ ዝተበጽሐ ክልተኣዊ ስምምዓት ክቀላጠፍን ዝምድና ሃገራቶም ንምምሕያሽ ዝግበር ርክባት ክሰፍሕን ምዃኑ ሓቢሮም። ብዘይካዚ ሃገራቶም ኲናት ዩክሬን ብዘተ ንምዕራፍ ዝጀመሮ ርክብ ክቕጽል ምዃኑ ክገልጹ ከለዉ፣ ፕረዚደንት ትራምፕ ኣብ ቀረባ መጻኢ ተዛታይ ጉጅለ ናብ ሩስያ ከም ዝልእኽ ኣፍሊጦም። ሩስያ ነቲ ኲናት ንምዕራፍ ኣሜሪካ ኣብ ዝሓለፈ ዓመት ንዘቕረበቶ እማመ ሰላም ከም እተቐበለቶ ብምጥቃስ፣ ዩክሬን ተመሳሳሊ ተበግሶ ክህልዋ ክትጽውዕ ጸኒሓ ኣላ። ብዘይካዚ ፕረዚደንት ትራምፕን ፕረዚደንት ፑቲንን ኣብ ቅልውላው ማእከላይ ምብራቕ ከም ተዘራረቡ ተገሊጹ። ኣብ መንጎ ኣሜሪካን ኢራንን ዝተበጽሐ ስምምዕ ዝሞገሰት ሩስያ፣ ንትግባሪኡ ኣድላይ ደገፍ ክትገብር ቅርብቲ ምዃና ነጺራ። ፕረዚደንት ዶናልድ ትራምፕን ፕረዚደንት ቭላድሚር ፑቲንን ኣብ ዝሓለፈ ወርሒ ሚያዝያ እውን ኣብ ዝተፈላለየ ጉዳያት ዝዘተየ ናይ ቴሌፎን ርክብ ምክያዶም ዝዝከር እዩ። ክልቲኦም መራሕቲ ኣብ ወርሒ ነሓሰ ናይ ዝሓለፈ ዓመት ኣብ ኣላስካ ሕቡራት መንግስታት ኣሜሪካ ብኣካል ተራኺቦም እወታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ኣይርሳዕን። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ኣብ መወዳእታ ናይዚ ዓመት ናብ ኣብ ሩስያ ምብጻሕ ክፍጽም ከም ዝኽእል ኣሚቱ ኣሎ። ካናዳን ኢጣልያን ኣብ ጉዳይ ብርቂ ማዕድናት ዘተኮረ ስምምዕ ከቲመን። እቲ ስምምዕ ቀዳሞት ሚኒስትራት ክልቲኤን ሃገራት ሎሚ 16 ሰነ ጎኒ ጎኒ ዋዕላ ሃገራት ጉጅለ ሸውዓተ ኣብ ፈረንሳ ኣብ ዘካየዶ ዝርርብ እዩ ተኸቲሙ። እቲ ክልተኣዊ ውዕል ኩባንያታት ኢጣልያ ኣብ ካናዳ ኣብ ዕደና ክነጥፋ ዘኽእል ምዃኑ ድማ ተፈሊጡ ኣሎ። እዚ ካብ መወዳእታ ናይዚ ዓመት ክትግበር ከም ዝጅምር ዝተጠቕሰ ውዕል ንቁጠባዊ ዝምድና ክልቲኤን ሃገራት ብእወታ ከም ዝጸልዎ ይእመት። እዚ ከምዚ ኢሉ እንከሎ፣ ካናዳን ኢጣልያን ኣብ ጽላታት ምክልኻል፣ ጸጥታን ጠፈርን ክተሓጋገዛ ምዃነን ሓቢረን። ቁጠባ ህዝባዊት ሪፓብሊክ ቻይና ኣብ ዝሓለፈ ወርሒ ግንቦት ምስ ተመሳሳሊ ወርሒ ናይ ዝሓለፈ ዓመት ክነጻጸር እንከሎ ዕቤት ከም ዘመዝገበ ስታትስቲካዊ ጸብጻባት ሓቢሮም። ኣብ ዝሓለፈ ወርሒ ግንቦት ቁጠባ ቻይና በስታት 4.5 ሚእታዊት ከም ዝዓበየ ዝጠቐሱ እቶም ጸብጻባት፣ ካብ ናይ ዓሚ ተመሳሳሊ ወርሒ ብ0.4 ሚእታዊት ከም ዝወሰኸ የረድኡ። በዚ መሰረት ቻይና ኣብ ውሽጢ ሓደ ወርሒ ጥራይ ምስ መሻርኽታ ኣስታት 660 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት፣ እቲ ዝዓበየ ክፋሉ ድማ ንሰደድ ዝቐንዐ ምንባሩ ተሓቢሩ። ፍርያት ኢንዱስትሪን ምስናዕን ኣብቲ ገስጋስ እወታዊ ተራ ከም ዝነበሮም ሚኒስትሪ ንግዲ ቻይና ኣፍሊጡ ኣሎ። ቁጠባ ቻይና ኣብዚ ዓመት እዚ ብልዕሊ 4.5 ሚእታዊት ክዓቢ ከም ዝኽእል እዩ ተገሚቱ ዘሎ። ምምሕዳር ካሊፎርኒያ ሕቡራት መንግስታት ኣሜሪካ ብሰንኪ ሓደጋ ባርዕ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ምምሕዳር ነቲ ስጉምቲ ዝወሰደ ብሰንኪ እቲ ዛጊድ ጠንቁ ዘይተነጸረ ሓደጋ ልዕሊ 2000 ሄክታር ጫካ ከም እተሃሞኸን ኣብ ኣባይቲ ዕንወት ከም ዘውረደን ብምጥቃስ እዩ። እቲ ባርዕ ናብ ዝሰፍሐ ከባቢታት ይልሕም ብምህላዉ ኣከባቢያዊ ክሳራታት ክውስኽ ከም ዝኽእል ይእመት። ነቲ ባርዕ ንምቁጽጻር ኣማኢት ሰራሕተኛታትን ብርክት ዝበላ ሄሊኮፕተራትን ይሳተፉ ምህላዎም ተፈሊጡ ኣሎ። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ጠንቂ ናይቲ ሓደጋ ክኸውን ከም ዝኽእል ሰብ መዚ ምምሕዳር ክፍለ ሃገር ካሊፎርኒያ ኣሚቶም። ብሪጣንያ ንዝመጽእ ክልተ ዓመታት ዝተመስርሐ ዩራኒየም ናብ ዩክሬን ከም እትልእኽ ኣፍሊጣ። እቲ ስጉምቲ ኣካል ናይቲ ሓይሊ ኤሌክትሪክ ዩክሬን ንምድጋፍ ዝዓለመ ናይ 280 ሚልዮን ዶላር ስምምዕ እዩ። ቀዳማይ ሚኒስትር ብሪጣንያ ኬር ስታርመርን ፕሬዚደንት ዩክሬን ቮሎዲሚር ዜሌንስኪን ዝሓለፈ ሰሙን ኣብ ከተማ ለንደን ኣብ ዝገበሮ ርክብ እዩ እቲ ስምምዕ ተበጺሑ። ብመሰረት እቲ ስምምዕ ዝተመስርሐ ዩራኒየም ዩሬንኮ ብዝተባህለ ኣብ ብሪጣንያ ዝመደበሩ ኩባንያ ናብ መንግስታዊ ትካል ኒውክለሳዊ ጸዓት ዩክሬን ክለኣኽ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስትር ብሪጣንያ ኬር ስታርመር ኣብ ልዕሊ ሩስያ ሓድሽ እገዳ ኣጽዲቑ። እቲ ንኣታዊታት ጽላት ነዳዲ ሩስያ ንምድኻም ዝዓለመ እገዳ፣ ኣብ ምምልላስ ነዳድን ጋዝን ንዝነጥፋ መራኽብ ዘነጻጸረ እዩ። በዚ መሰረት፣ ጠቕላላ ቁጽሪ ናይተን ብሪጣንያ እገዳ ዝገበረትለን ናይ ሩስያ መራኽብ ልዕሊ 600 በጺሑ ኣሎ። ብሪጣንያ ኣቐዲማ ኣብ ልዕሊ 3000 ውልቀ ሰባትን ትካላትን ሩስያ እገዳ ከም ዝወሰነት ጸብጻባት ይሕብሩ። ህንድን ስሎቫክያን ትማሊ 15 ሰነ ዝምድነአን ናብ ኩሉ መዳያዊ ሽርክነት ንምዕባይ ተሰማሚዐን። እዚ ስምምዕ ዝተበጽሐ ናብ ስሎቫክያ ምብጻሕ ዝፈጸመ ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ከተማ ብራቲስላቫ ምስ ቀዳማይ ሚኒስትር ስሎቫክያ ሮበርት ፊኮ ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ መዳያት ምክልኻል፣ ንግዲ፣ ቴክኖሎጂ፣ ጸዓት፣ ትምህርቲ፣ ምህዞ፣ ምምካት ሽበራን ርክብ ህዝቢ ምስ ህዝብን ዝካየድ ምትሕብባር ንምድንፋዕ ሰፊሕ ዘተ ኣካይዶም። ብዘይካዚ ሓበራዊ ምርድዳእን ምትእምማንን ንምሕያል ኣብ መንጎ ትካላት መንግስቲ፣ ሓገግቲ ኣካላትን ሓንጸጽቲ ፖሊስን ዝካየድ ርክብ ክዛይድ ተሰማሚዖም። ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ዝሃቦ መግለጺ፣ ክልተኣዊ ዝምድና ናብ ኩሉ መዳያዊ ሽርክነት ንምዕባይ ዝተወስደ ውሳነ ኣብ መንጎ ክልቲአን ሃገራት እናማዕበለ ንዝኸይድ ዘሎ ድልዱል ምትእስሳር ዘንጸባርቕ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ክልቲአን ሃገራት ኣብ ጽላታት ምክልኻል፣ ዲጂታላዊ ቴክኖሎጂ፣ ትምህርቲ፣ ቱሪዝም፣ ስነ ፍልጠታዊ ምርምር፣ ምፍራይ ዜናዊ ትሕዝቶታትን ካልእን ናይ ምትሕብባር ስምምዓትን ሓባራዊ ናይ ምርድዳእ መዘክርን ተፈራሪመን። ብዘይካዚ ስሎቫክያ ነቲ ህንዲ ኣብ ባይቶ ጸጥታ ውድብ ሕቡራት ሃገራት ቀዋሚት ኣባል ንኽትከውን ተቕርቦ ዘላ ጠለብ ዘለዋ ደገፍ ደጊማ ኣረጋጊጻ። ቀዳማይ ሚኒስትር ህንዲ ኣብ ስሎቫክያ ምብጻሕ ክፍጽም ድሕሪ 1993 እዚ ናይ ፈለማ እዩ። B-52 ዝዓይነታ ደብዳቢት ነፋሪት ኣሜሪካ ትማሊ 15 ሰነ ወዲቓ ብምሕምሻሻ ሸሞንተ ተሳፈርታ ብምልኦም ከም ዝሞቱ ተቓሊሑ። እታ ነፋሪት ስሩዕ ናይ ፈተነ ተልእኾ ንምክያድ ኣብ ክፍለ ሃገር ካሊፎርኒያ ኣብ ዝርከብ መደበር ኣየር ድሕሪ ምብጋሳ ነዊሕ ከይጸንሐት ከም እተሓምሸሸት እዩ ዝግለጽ ዘሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰበ ስልጣን ኣሜሪካ ሓቢሮም። ይኹን እምበር እቲ መርመራ ብወግዒ ተጻርዩ ንህዝቢ ክግለጽ ክሳብ 6 ኣዋርሕ ክወስድ ከም ዝኽእል ተሓቢሩ ኣሎ። ኣሜሪካዊ ኩባንያ መፍረ ነፈርቲ ቦይንግ ክልተ ካብቶም ግዳያት ሰራሕተኛታቱ ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ተመሳሳሊ መዓልቲ Tu-22M3 ዝዓይነታ ስትራቴጂያዊ ደብዳቢት ነፋሪት ሩስያ ወዲቓ ከም እተሓምሸሸት ሚኒስትሪ ምክልኻል ገሊጹ። እቲ ሚኒስትሪ ኣብ ዘውጽኦ መግለጺ፣ እታ ነፋሪት ልሙድ ናይ በረራ ልምምድ ተካይድ ከም ዝነበረት ሓቢሩ ኣሎ። ኩሎም ኣባላት እታ ነፋሪት ብሰላም ከም ዝወጹ፣ ኣብ ህይወት ዝወረደ ክሳራ ከም ዘየለ እውን ብተወሳኺ ኣነጺሮም። ጠንቂ እቲ ሓደጋ ኣብ ሞተር ዘጋጠመ ምብልሻው ክኸውን ከም ዝኽእል እዩ ዝእመት ዘሎ። ኤውሮጳዊ ሕብረት ንመስርሕ ምጽንባር ዩክሬንን ሞልዶቫን ዝምልከት ዝርርብ ብወግዒ ኣበጊሱ። ኣምባሳደራት 27 ኣባል ሃገራት ናይቲ ሕብረት ብ2 ሰነ ኣብ ከተማ ብራስለስ ኣብ ዘካየድዎ ኣኼባ ምስ ክልቲአን ሃገራት ኣብ ሉክሰምበርግ ዳግማይ ዝርርብ ክጅምር ከም ተሰማምዑ ዝዝከር እዩ። እቲ ትማሊ 15 ሰነ ዝተኸፍተ ናይ መጀመርያ ምዕራፍ ዝርርብ ኣብ መሰረታውያን መትከላትን ክብርታትን ናይቲ ሕብረት ዘተኮረ ምዃኑ ተገሊጹ ኣሎ። መራሕቲ ኤውሮጳዊ ሕብረት ንምጽንባር ዩክሬንን ሞልዶቫን ዝምልከት ዝርርብ ኣብ ወርሒ ታሕሳስ 2023 ክጅምር እኳ እንተተሰማምዑ፣ ብቀዳማይ ሚኒስተር ቪክቶር ኦርባን ዝምራሕ ዝነበረ መንግስቲ ሃንጋሪ ብሰንኪ ዘቕረቦ ተቓውሞ ደው ከም ዝበለ ዝዝከር እዩ። መስርሕ ምጽንባር ናብ ኤውሮጳዊ ሕብረት ካብ ሕርሻ ክሳብ ንግዲ ኣብ ዝዝርጋሕ ሰፊሕ ዝርርብ ፖሊሲ ክካየድ ከም ዝጠልብ፣ እዚ መስርሕ ድማ ነዊሕ ዓመታት ክወስድ ከም ዝኽእል ጸብጻባት ይሕብሩ። ዩክሬንን ሞልዶቫን ናብ ኤውሮጳዊ ሕብረት ንምጽንባር ኣብ 2022 ወግዓዊ ሕቶ ከም ዘቕረባ ኣይርሳዕን። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ልኡኽ ኤርትራ ኣብ ጀኔቫ ኣብ ዝተኻየደ ኣብ ኩነታት ሰብኣዊ መሰላት ዝዘተየ ርክብ መደረ ኣስሚዑ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 118 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ተሰነይ ሰራሕተኛታት መንግስቲ ንስድራ ስውኣት ገንዘባዊ ሓገዝ ገይሮም። ኣብ ዜናታት ወጻኢ፣ መራሕቲ ኣሜሪካን ሩስያን ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ካናዳን ኢጣልያን ኣብ ጉዳይ ብርቂ ማዕድናት ዘተኮረ ስምምዕ ከቲመን። ቁጠባ ቻይና ኣብ ዝሓለፈ ወርሒ ግንቦት እወታዊ ዕቤት ከም ዘመዝገበ ተገሊጹ። ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሲትኮም እንዳዘማም ስዒባ ክትቀርብ እያ። ብወገነይ ግን ሰላም።